ህይወት ናይ ደቂ ኣንስትዮ ሹም ጥራሕ እዩ። ምኽንያቱ ህይወት ዝበሃል ወዲ ሰሚዐን ርእየን ስለ ዘይፈልጥ። ግና ህይወት ዝተባህለ ፈተና ሓሳርካ ተርእየካ፣ ሓሚስካ ዘይትውድኣ ባሕሪ ግን ይፈልጥ እየ። ሕስብ እንተበልክዎ ህይወት ናይ ደቂ ኣንስትዮ ስም ጥራሕ ዘይኮነስ ብዘይ ምኽንያት ከም ዘይኮነ ተገንዚበ። ኩሉ ግዘ ናይ ህይወት ውረድ ደይብ ካብ ኣወዳት ንላዕሊ ኣብ ደቂ ኣንስትዮ ኣብ ኣጓላት ብርትዕን ትርርን ይብል። ከምኡ ስለ ዝኾነ ኢና ኸኣ ብቐሊሉ መንጸርጸርትን ቁጥዓትን ብቐሊሉ ተስፋ ቆራጻትን ዝኾናሉ ምኽንያት። ስለ ናይ ባዕለይ ህይወት ብዙሕ ናይ ምዝራብ ክእለት ዋላ እኳ ይሃልወኒ፣ ካብ ህይወት ንዝመሃሩ ሰባት ግን ተመኩሮይ ከካፍል እንተለኹ ኣመና ደስ እዩ ዝብለኒ። ስመይ ሰናይት ይበሃል። ዝተወለድኩሉ ኣብ ኣስመራ ኮይኑ ኣብ ኣዲስ ኣበባ ድማ ዓብየ። ካብ ኩለን መሓዙተይ ጸባየይ ብዝተወሰነ ነገራት ፍልይ ዝበለ እዩ። ንኸምስል ኢለ ሓሲበዮ ኣይፈልጥን። ነገር ግና ሰባት ንመዋዕልቶም እዮም ዝመስሉ ከም ዝበሃል፣ ኣነ እውን ምስ መሓዙተይ ምውዓል ምስ ጀመርኩ ዘይነበረኒ ሓድሽ ኣመል ከምጽእ ጀሚረ። መሓዙተይ ከይድብረን ኢለ ዘይገበርክዎን ዘይኣተኽዎን የለን። ደስ ንኽብለን ዘይኮንክዎ ነገር የለን። ኣነ ኣብ ሰብ ዘድልየኒ ግዘ ግና ማንም ኣብ ጎነይ የለን፣ ኣይነበረን እውን። ሰብ ዝኾነኒ ከናድም ምስ ብዙሓት ኣወዳት ናይ ፍቕሪ ህይወት ጀሚረ ነይረ። ግና ንነዊሕ ክጸንሕ ኣይኽእልን። እንታይ እዩ እቲ ጸገም ግን ክርድአኒ ብዘይኽእል መንገዲ ምስቶም ዝሕዞም ኣወዳት ብሓጺር ግዘ ንፈላለ። ኣነን መሓዙተይን ናይ ወዲ ባሕሪ እዩ ኢልና፣ ቀደሙኸ ወዲ ድላዩ እንተ ደኣ ረኺቡ እናበልና ንገድፎም። ኩለን መሓዙተይ እኳ እንተዘይኮና፣ ኣብዝሓአን ግና ምስ ብዙሓት ኣወዳት ዝዘራን ብዙሓት ኣወዳት ዘገላብጣን እየን። እቲ ዝገርመንን ዘሕፍረንን ነገር ድማ ፍቕረኛ ንለቃቃሕ ኔርና። እዚ ኣዝዩ ኣብ ህይወተይ ዝኸፍአ ግዘ ዝነበረ እዩ። ልቢ እምበር ስጋ ደኣ ንኹሉ ዝብል ዝወረደ ኣተሓሳስባ ነይሩና። ኩልና በተሓሳስባ ዕውራት ኔርና። ኩልና ድማ ተመራሪሕና ገደል ኣቲና። ልክዕ ዕውር ንዕውር እንትመርሖ ዝበሃል ማለት እዩ። ሽዑ ግዘ ዘመናውነት ጌርና ንሓስቦ ኔርና። ምስ ስድራይ እየ ዝቕመጥ። ልዕለይ ዝነበሩ ኣሕዋተይ ሓዳር ገይሮም እዮም። ናይ መወዳእታ ኣነ በይነይ እየ ምስ ስድራይ ተሪፈ። ኣነ ካብ መዕበያይ ወፂኤ ጓል ምዃነይ ክሳብ ዝዝንግዕ ምስ ኣወዳት ዘለኒ ርክብ ሕፍረት ዝበሃል ዘሎ ክሳብ ዘይመስለኒ እየ ዓው ኢለ። ኣብ ኣጓላት ክዳን ክንለቃቃሕ ንቡር እኳ እንተኾነ፣ እንተ ኣነ ግና ክዳውንተይ ኣየልቅሕን ነይረ። ሓደ መዓልቲ ግን ሓንቲ ፌበን ተባሃለት መሓዛይ ዝፈትዎ ክዳነይ እንተዘይሃብክኒ ኢላ ለመነትኒ። ክህባ ከም ዘይደሊ ዋላ እኳ እንተነገርክዋ፣ ንሳ ግና ደጋጊማ እንትትሓተኒ እንተይፈተኹ ሕራይ ኢለ ሂበያ። ብዝወፀቶ ከይተመለሰት ደገ ሓዲራ። እቲ ዝገርም ከዓ ልዕሊ ምሕዳራ ብክዳነይ ብጣዕሚ ተጨኒቐ። ግን እኮ ክዳን ኣይሰኣንኩን። ክንድዚ ዘጭንቕ ዘሎ እንታይ ምዃኑ ክርድአኒ ኣይከኣለን። ምስ መጸት ተረኣኽዋ፣ ናተይ ከይኮነስ ካልእ ክዳን ተኸዲና መጽያ። ገና ሰላም ከይበለትኒ ክዳነይከ ኢለያ። መጀመርታ ደሓን ዲኺ እዩ ዝበሃል ኢላትኒ። ናብ ገዛ ሓሊፋትኒ ኸይዳ። ዝናብ ይዘንብ ስለ ዝነበረ ጠልቅዩ እንዳ ኣፍቃሪኣ ገዲፋቶ ከም ዝመጸትን ጽባሕ ከም ዘቕብላን ነጊራትኒ። ምንም ኣይበልክዋን። ብውሽጠይ ግና ኣመና ተናደድኩ። ንጽባሒቱ ቁርሲ እንዳበላዕና ኣፍቃሪኣ ደዊሉ ኣብ ጥቓ ገዛኹም ኣለኹ፣ እቲ ክዳን ከቐብለኪ ከም ገለ ገጻ ተቐያይሩ ስራሕ ሒዘ ኣለኹ እሞ መሓዛይ ይሰዳ ኣለኹ ኢላ ቀልጢፋ ዓጽያቶ። እንታይ ዲኹም ኬንኩም እንተበልክዋ፣ በዚ ክዳን እሞ ከመይ ኢለ ንደገ ክወጽእ ኢላ ኣመኽነየትለይ። ስልካ ተቐቢለያ ወጽየ ደዊለሉ ብርሑቕ ኢዱ ዊጥ ምስ ኣበለለይ እቲ ወዲ ምስ ረኣኽዎ ኣመና ሰንቢደ። ልበይ ፍርሒ ውርር በለኒ። ናባይ ገጽ ስጉምቱ ጀመረ። ኣነ እውን ናብኡ ገጽ ኪድ ኪድ ኢለ ኣብ መንጎ ንሱ እውን ደው ኢሉ። ኣነ እውን ደው ኢለ። ኣብታ ግዘ ንሳ ዝገደደ ደንጊጸ። ቅድሚ ገለ ዓመታት ዝፈልጦ ዝነበርኩ እውን መሲሉኒ። ግን ፍጹም ክዝክሮ ኣይከኣልኩን። ብድፍረት ናብኡ ገጽ ተንቀሳቒሰ ኣብ ጥቕኡ ምስ በጻሕኩ ብትኩረት ርእየዮ። ከም ዝፈልጠንን ናይ ኣእምሮኡ ሜሞሪ ምስለይ ክደሊ ዝጸንሐ እዩ ዝመስል ነይሩ። ሰላም ኢለዮ። እቲ ክዳን ምስ ሃበኒ፣ "ይቕሬታ፣ ዝፈልጠኪ ይመስለኒ" በለኒ። "እንድዒ፣ ግና ሰብ ንሰብ እዩ ዝመስል" ኢለዮ። ቀልጢፈ ገዛ ተመሊሰ፣ ልበይ ብኣፈይ ክትወጽእ ዝበለት ክሳብ ትመስለኒ። ፍርሐይ እውን ከይለቐቐኒ ምዝካር ኣብዩኒ እምበር ዝፈልጦ ይመስለኒ። ንገዛ ምስ ኣተኹ መሓዛይ ከም ዝተረበሽኩ ሪኣ፣ "እንታይ ኮይንኪ?" ኢላ ብሕቶ ዋጠጠትኒ። "ዋላ ሓደ፣ ምንም ኣይኮንኩን፣ ደሓን እየ፣ ግና ዝወደበየ ክትፈልጥዮ" ኢለያ። "ንመን? ንኤፊ ድኺ?" ኢላትኒ። "እወ" ኢለ ምስ መለስኩላ፣ "እንታይ ድዩ ኢሉኪ? ሕማቕ ነገር ድዩ ኢሉኪ?" ኢላ ምስ ሓተተትኒ፣ ኣነ እውን፣ "ኣረ ኣይኮነን፣ ዝፈልጦ ስለ ዝመሰለኒ እየ።" ድንግጽ ኢላ፣ "ኣበይ ዲኺ ትፈልጥዮ? መዓዝ ኢኺ ትፈልጥዮ? ብኸመይ ፈሊጥክዮ?" እናበለት ናይ ሕቶ መዓት ኣፍሲሳትለይ። "ዝፈልጦ ይመስለኒ ኢለ እምበር እርግጸኛ እኮ ኣይኮንኩን" ኢለ ዓጽየያ። ግና ንምንታይ እያ ተሰናቢዳ ሓቲታትኒ ዋላ እኳ እንተዘይተረድአኒ፣ ብዛዕባኡ ክሓስብ ስለ ዘይደለኹ ንግዜኡ ሸለል ኢለ ገዲፈዮ። እቲ ዝገርም ግና ካብ ግዘ ናብ ግዘ ኣብዚ ወዲ ዘለኒ ተገዳስነት እናወሰኸ ኣብ የእምሮይ ክመላለስ ጀሚሩ። ምስ ብዙሓት ኣወዳት ዝውዕል ዝደዋወል ዝነበርኩ ብሓደ ግዘ ነገራት ኩሉ ገዳዲፈ ባህረይ ከመሓይሽ ጀሚረ። ምንም ካብ ሓሳበይ እኳ እንተዘይጠፍአ፣ ንመሓዛይ ግን ስለቲ ወዲ ምሕታት ውርደት ኮይኑ ስለ ዝተሰምዐኒ፣ ንምንታይ ተገዲስክሉ ከይትብለኒ እውን መሊሰ ስልኡ ክሓታ ኣይደፈርኩን። ስቕ ኢለ ገዲፈዮ። ኣብዚ መንጎ ሓደ መዓልቲ ምስ ፌበን እናተንቀሳቐስና ናይ ቀደም ኣፍቃሪኣ ዝነበረ ረኺብናዮ። ክጋብዘክን ኢሉና ሕራይ ኢልናዮ እንዳኸድና እንተለና፣ ኤፍሬም ናይ ሕዚ ኣፍቃሪኣ ምስ ሓደ ሰብ ካብ ካፌ ውፅእ ክብል ዓይኒ ንዓይኒ ተጋጨና። ኣነ ብስንባደ ፈዚዘ። ፌበን ናብ ሕቑፊ ኤፍሬም ኤፍዬ ኢላ ተወርዊራ ከይትቕደም ግድያ ሽጉጥ ኢላ፣ "እዛ ዝነገርኩኻ መሓዛይ እዚኣ እያ፣ ተላለያ" ኢላቶ። ንሱ እውን ብቐዳማይ ክዳን ክህባ እንተለኹ ርእየያ እየ፣ ዘኪረያ ኢሉ ንሰላምታ ኤፍሬም ኢዱ ምስ ዘርግሐለይ፣ ድሕሪ ዝተወሰነ ሰከንድ "ሰናይት" ኢለ ኢደይ ዘርጋሕኩሉ። ምሳና ዝነበረ ናይ ቀደም ኣፍቃሪኣ ኸኣ ተፋለጦ፣ ኣፍቃሪኣ ንሰናይት እዩ ኢላ ነገረቶ። ነገራት ብምሉእ ኣበላሽያቶ። ብሓደ ግዘ ገጸይ ተቐያይሩ ናይ ንደት ገጽ ምስ ረኣየትለይ ዓይና ጠቒሳትለይ። ንደተይ ንውሽጢ ውሕጥ ኣቢለዮ። ምስኡ ፍልይ ምስ በልና፣ ንምንታይ ከምዚ ትገብሪ ምስ በልክዋ፣ ጸገም ኣይህልዎን ኢለ እንተሓሰብክዮ ኸ ዓርከይ ዝነበረ እዩ ክብል ተጸቢኺ ኢላ ተገልቢጣ ንሳ ኮረየት። ምንም ከይተዛረብክዋ ብተግባራ ማራ ሓሪቐ ገዲፈያ ከድኩ። ዝኣፍቃሪኣ ተረጋጊኣ ሓፍተይ ኢሉኒ። ሓፍተይ ትብል ቃል ገዲዳ ኣሕሪቓትኒ። መልሲ ከይሃብክዋ ከይደ ብዙሕ ከይረሓቕኩ ብድሕረይ ዝኾነ ሰብ ኣርኪቡ ኣፋንውኒ ዝብል ድምፂ ሰሚዐ። ግልጽ እንተበልኩስ ኤፍሬም ኣፍቃሪኣ ናይ ሎሚ ነታ መሓዛ እዩ። ንደተይ ብቕጽበት በኒኑ ድንግርግር እናበለኒ ክምስ ኢለሊ፣ "ኣለኻ ዲኻ?" ኢለዮ። "እወ፣ ሰብ ይጽበ ነይረ። ዝዓርከይ ገዲፉኒ ምስ ከደ ኣነ እውን በይነይ ምዃን ኣጽሊእኒ፣ ግን ተፋንውኒ ኢኽወ?" ኢሉኒ። ብኣግርሞት "እ?" ኢለዮ። "እንታይ ድዩ?" ምስ በለኒ፣ "ወዲ ኣፋንውኒ ክብል ክሰምዕ መጀመርታይ ስለ ዝኾነ እየ" ኢለዮ። "ጽቡቕ፣ ኣነ ኸኣ ናይ መጀመርታ ክኸውን ኢለ እየ ከምዚ ኢለኪ" ኢሉ እናተሰሓሓቕና ፍርቂ መንገዲ በጺሕና። ኣነ ግና ስድሪ ዝኸድና እውን ከይመሰለኒ ሕርቃን የለ ገለ የለ ብሰሓቕ ስዒሩኒ። ሳላ ኤፊ እቲ ክመላለሶ ከለኹ ዝደኽመኒ ዝነበረ መንገዲ ሎሚ ኣነ ኣድኪመዮ። ምስ ኤፍሬም እናተቐላለድና ኬድና። ኣብ መንገዲ በቃ ኣነ ታክሲ ሒዘ ክኸይድ ቻው ምስ በለኒ፣ ምእንታን ቁሩብ ምሳይ ክጸንሕ ኢለ፣ "ዋ ኤፊ፣ ናይ ሓቅኻ ዲኻ ኣይተፋንወንን?" ምስ በልክዎ፣ "ኣፋንውኒ እምበር ከፋንወኪ ዘይበልኩኺ፣ ካብኡ ኸኣ ሰበይተይ ንባላዒ ምስ ውሽማኣ ገዲፍካያ መጺኽስ" ኢሉ ኣመና ሰንቢደ። "እ?" ኢለዮ። ኣብ መንጎ ታክሲ ረኺቡ ደውልለይ ኢሉኒ። ምንም ነገር ከይተዛረበ ኸይዱ። ኣነ ግና ሓርቢቱኒ። ግራ ኣትዩኒ። ናብ ገዛ ኸይደ ምስ ፌበን ሰሙን ሙሉእ ኣይተራኸብናን። ኤፍሬም ካብ እንራኸብ ድሕሪ ሰሙን ቴክስት ልኢኹለይ ስለ ዝጸሓፈለይ ደስ ኢሉኒ። ቡና ኣይትጋብዝንን ዲኺ ኢሉ ብውሽጠይ ሁ ወጪ ይፈርሕ ግዲ እዩ እንዳበልኩ ንበይነይ ሓመኽዎ። እሺ ኣነ ናብቲ ቦታ ክመጽእ ሒሳብ ካባኻ ኢለዮ። ሕራይ በሊ በለ 11 ሰዓት ንራኸብ፣ ካብኡ ኸዓ ጥራሕ ጁባ ክምጺ ከኣ ኢሎምኺ እዮም ኢሉ ስሕቕ በለ። ክሳብ ዝሪኦ ንኽረኽቦ ግዲ ተሓዊኸስ ሰዓት ምእኻል ኣብይኒ። ዓመት ኮይናትኒ። መሓዙተይ ደዊለን ጠፊዕኺ ረሲዕኽና ኢለናኒ። ዳሕራይ ክንራኸብ ኢና ኢለ ንቆጾረይ ንምድላው እንዳ ጸጉሪ ክስራሕ ከይደ። ቀልጢፈ ወዲኤ ተመሊሰ ግና ዝኹሉ ስራሕ ክሰርሕ ውዒለ። እቲ ሰዓት ፈለኽ ኣይበለለይን። ወዲ ቆጸርኡ ከይኣኸለ ዝረኽበኒ ኣይመስልን። ኣነ ግን ደዊለ እቲ ሰዓት ሕዚ ዶ ንራኸብ ኢለዮ። እቲ ወዲ ግን እቲ ሰዓት ምስ ኣኸለ በለኒ። ግዘ ድሕሪ ክንደይ ትጽቢት ከም ዘይኣክል የለን ኣኺሉ ተራኺብና። ብትኹረት ሪኡ ንዓይ ንምርካብ ከባቢ 600 ብር ኣውጺኺ ምስ በለኒ ሰሓቕ ሞይተ። ኣመና ቀላድን ተጻዋትን እዩ። ብጽዋትኡ ድማ ኣመና እየ ፈትየዮ። ግና እዚ ሰብ እዚ ንመሓዛይ ኣፍቃሪኣ እዩ። ናይ ቢዝነስ ኣማኻሪ እየ ድዩ ዝኸውን ዘሎ በልክዎ። ክምስ እናበለ ፌበን ደሓን ድያ ኢሉኒ። ቅድሚ 160 ሰዓታት ደሓን ነይራ ኢለዮ። ናይ ልቡ ስሒቑ። ሽዑ ሰሓቑ ርእየዮ ብጣዕሚ ደስ ዝብል ክምስታ ካብ ውሽጡ እንትርኢ ኣመና ደስ ኢልኒ። ስምዒታተይ ክፈርሕ ጀሚረ። ሰብኣይ መሓዛይ ምዃኑ ኣይትረስዕ ሰናይት፣ ሰናይት በጃኺ ተጠንቀቒ እንዳበልኩ ንውሽጠይ ሕሹኽ ይብሎ። ተጫዋቲት ኢኺ ኢሉኒ። ምስ ፌበን ኣይተራኸብኩምን ዲኹም? ንምንታይ ሓቲትካኒ እንትብሎ ሓፊራ እያ ይመስለኒ ደዊለላ ነይረ ኣይተልዕለንን። ማለት እንታይ ጌራ ድያ? ንምንታይ ከ እያ ትሓፍር ምስ በልክዎ ዝኾነ መዓልቲ ዓርክኺ ኢላ ዘላለየትኒ እኮ ወዲ ሓትነ እዩ። ካይትርበሻ ኢለ እየ ስቕ ኢለክን እምበር ንሱ ናይ ቀደም ኣፍቃሪኣ ምዃኑ ኣብቲ መዓልቲ ነጊሩኒ እዩ። ግዳ ስለ ዝሓለፈ ረስዕዮ ኢሉኒ። ድሕሪ እታ መዓልቲ ንሳ ምስ ኤፍሬም ምድውዋል ምርኻብ ጀሚርና። ርክብና ካብ መዓልቲ ናብ መዓልቲ እናጠንከረ ኸደ። ምስ ፌበን ተጋዲፎም ድሮ ንሳ ምስ ካሊእ ሰብ ናይ ፍቕሪ ህይወት ጀሚራ ምዃና ካብ ሰብ ሰሚዐዮ። ኤፊ ፍቕሪ እዩ። ብስራሕ ናብ ክፍለ ሃገር ክገይሽ እንተሎ ናፍቖት በይነይ ምስ ረኸበኒ ሓሳረ እዩ ዘርእየኒ። ናብ ኤፊ ደዊለ ብናፍቖት ከይሰዓር ምእንታን ምስ ኤፊ ብፍቕሪ እናዕለልና እንከለና ኣብ መንጎ ናፍቖት ንኤፊ ኣመና ይርበሽ የፍቅሮ ስለ ዝኾንኩ በቃ ሕዚ ግን ኣይከኣልኩን። ንኤፊ ኩሉ ነገር ክነግሮ ከም ዘለኒ ንነብሰይ ኣእሚነዮ። ገና ፍቕርና ታተ እናበለ ብዕሸሉ እንከሎ ስለ መጻኢ ህይወተይ ምስ ኤፊ ዘለኒ ምቁር ህይወት ብሕጂ እዩ ዝናፍቐኒ። ንኤፍሬም ምስ ስድራይ ተላልዩ ፍቕርና ብመርዓ ክባረኽ ምእንታን ሽማግለ ክልእኽ ተሰማሚዕና። መሓዙተይ ሰብኣይ መሓዛኺ ዝነበረስ ክትምርዐዊ ነፍስኺ ግን ከመይ ገይሩልኪ እናበላ ክጸርፋንን ክዝልፋንን ውዒለን ይሓድራ። ንጸርፊ መሓዙተይ ሸለል ኢለ ንዒቐ ጉዳይ መርዓና ምግባር ቀጺለዮ። መሓዙተይ፣ መተዓቢተይ፣ ኩሉ ሰብ ሰብኣይ መሓዛኣ ወሲዳ ኢሎም ኩሉ ሰብ ክርሕቀኒ ክፍንፍነኒ እንተሞከረ ዋላ እንተ ኣነ ግና ኣብ ፍቕሪ ኤፊ ተኣማሚነ ብጸርፎምን ዘለፍኦምን ምንም ኣይመሰለንን። ወለደይ ብመርዓይ ክምስትኦም ክርኢ ንልበይ ብሂገዮ። ግና እታ መሓዛይ መሓዛይ ጥራሕ ኣይነበረትን። መተዓቢተይ፣ ነጸላ መንደቕ ናይ ገዛና ሓፍተይ እውን እያ። ግና ኣነ ነዚ ነገር ክዝክር ኣይደለኹን። ምኽንያቱ ንኤፊ ካብ ልበይ ስለ ዘፍቀርክዎ ክስእኖ ኣይደለኹን። ድሕሪ ግዘ ንወለደይ ከፋልጦ ሽማግለ ክልእኽ ወሲነ። ሽማግለ ምስ ተለኣኸ ግና ኣቦይ ዘይፈልጦን ዘይሓሰብክዎን ሓድሽ ምሽጥር ክነግረኒ ወሰነ። ክሰምዖ ኣይመደለኹን። ኣቦይ ግን ግድን ክሰምዖ ስለ ዘለኒ እቲ ሓቂ ክነግረኒ ጀመረ። ንሱ እውን እታ ነጸላ መንደቕ፣ እታ መሓዛይ፣ እታ መተዓቢተይ ሓፍተይ ምዃና እቲ ሓቂ ተዛረበ። ኣቦይ ኣብዚ ሕዚ ሰዓት እዚ ምሽጥር ዝዛረብ ዘሎ እታ መተዓቢተይ፣ እታ መሓዛይ ካብ ኤፍሬም ከም ዝጠነሰት ስለ ዝሰምዐ እዩ። ኤፍሬም ድማ ሕዚ ንዓይ ክምርዖኒ ይዳሎ እዩ ዘሎ። እዚ ማለት ክልተ ኣሕዋት ካብ ሓደ ሰብኣይ ክንወልድ ክንዘምድ ማለት እዩ። እዚ ስለ ዝኾኖ ድማ ኣቦይ ዝሙት ፈጺሙ ምስ ኣዲኣ ርክብ ከም ዝፈጸመን እታ መተዓቢተይ ዝበልክዋ መሓዛይ ድማ ሓፍተይ ምዃና ኣቦይ መርዓይ ምስ ተቓረባ ነጊሩኒ። በዚ ነገር ኣመና ተደናጊጸን ሓፊረን። ኣነ ንኤፍሬም ካብ ልበይ ዘፍቅሮን ዝፈትዎን፣ ኣቦይ ዝሓበአኒ ምሽጥር ድማ ኣመና የሕዚኑኒ። ኣደይ ነዚ ነገር ምስ ሰምዐት ነቦይ ፈቲሓቶ። መርዓና ምድላው ስለ ተገበረ ከቋርጾ ኣይደለኹን። ንኤፍሬም እውን ኩሉ ነገር ምስ ነገርክዎ፣ እዚ ነገር ንፈልጦ ነገር ስለ ዘይነበረ፣ ኣነ ኣይገድፈክን፣ ኣነ ድማ ንዓኺ እየ ዘፍቅር፣ እቲ ጥንሲ ድማ ናተይ ይኹን ኣይኹን ዝፈልጦ ነገር የብለይን። ስለዚ ግድን ብሓደ ክንምርዖ ኢና ይብለኒ ኣሎ። ኣነ ሕራይ ኢለ ምስኡ እንተ ደኣ ቀጺለ፣ ከምቲ ዝበሃል ዘሎ፣ ከምቲ ኣቦይ ዝነገረኒ፣ ንሳ ሓፍተይ ንዓይ እንተ ደኣ ኮይና ኣመና ከቢድ እዩ። በጃኹም ናይ ማኪ ሚድያ ተኸታተልቲ፣ እንታይ እንተገበርኩ ይሓይሽ? ኣነ ንኤፊ ብጣዕሚ እየ ዘፍቅሮ። ድሕሪ ክንደይ ግዜ ድማ ሓፍተይ ምዃና እቲ ምስጢር ሰሚዐዮ ኣለኹ።